ንዝመጽእ ዘሎ ጋሽ ሒዝና ክንመጽእ ኢና። ኣሜን። እግዚኣብሔር ይባረክ። ጎይታ ይባረክ። ቃል ኣምላኽ መዝሙር 92 እንታይ ኢሉ? 10 ኣውታር ብዘለዎ በገና ምዝማር ክንደይ ጥዑም ኢሉ። እግዚኣብሔር ይመስገን። ኣሜን ዶ? ጎይታ ይባረክ። እስከ ከምኡ ኮይንና ክንዝምረሉ ኢና። እግዚኣብሔር ይመስገን። ጎይታ ከነምልኾ ከነመስግኖ ከለና ባዕሉ ይመጽእ። ክንልምን ከለና መልኣኽ ይሰድድ። ስለዚ ኣየና ይበልጽ? ኣይሰምዕን እየ ዘለኹ። ዋላ ክደግመልኩም፣ ክንዝምር ከነመስግን ከለና እግዚኣብሔር ባዕሉ መጽእ። ሃበኒ እባ በጃኻ ክንብል ከለና መልኣኹ ሰድድ። ስለዚ እግዚኣብሔር ባዕሉ ክመጽእ ምሽ ንደሊ? እግዚኣብሔር ይመስገን። ሃሌሉያ። ካብ ዘለናዮ ተሲእና 10 ኣውታሩ ክንብል ኢና። እግዚኣብሔር ይመስገን። ሃሌሉያ። ንዓኻስ ንመን ደኣሞ ምዝማሬ ንዓኻ እምበር የሱስ ንመን ደኣሞ ምዝማሬ ንዓኻ እምበር የሱስ። ስለዚ ይግባኣካ እዩ፣ ይግባኣካ፣ ይግባኣካ እዩ፣ ይግባኣካ፣ ይግባኣካ እዩ፣ ይግባኣካ፣ እወ ይግባኣካ፣ ይግባኣካ እዩ፣ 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 ይግባኣካ። ውድቀተይ ዝምነዩ ሓፊሮም ድሕሪት ተመልሱ። ኣምላኽ ሳይ ጸጋን ዋልታን ኮይንካኒ። ውድቀተይ ዝምነዩ ሓፊሮም ድሕሪት ተመልሱ። ኣምላኸይ ረዲእካኒ። ጸጋን ዋልታን ኣብ በረኽቲ፣ ኣብ በረኽቲ እመላለስ፣ ተዋህበኒ መታን ክፈርስ፣ ሕጂ ሰይጣን እናፍረስኩ ብኣምላኸይ። ኣብ በረኽቲ፣ ኣብ በረኽቲ እመላለስ፣ ተዋህበኒ መታን ክወርስ፣ ሕጂ ሰይጣን እናፍረስኩ ብኣምላኽ። ኣብ በረኽቲ፣ ኣብ በረኽቲ እመላለስ፣ ተዋህበኒ መታን ክወርስ፣ ሕጂ ሰይጣን እናፍረስኩ ብኣምላኽ። ኣብ በረኽቲ፣ ኣብ በረኽቲ እመላለስ፣ ተዋህበኒ መታን ክወርስ፣ ሕጂ ሰይጣንን ኣንታ ይፍረስ ሎሚ። ኣብ ምንታይ ትመላለስ? ኣብ በረኽቲ እመላለስ፣ ተባህለኒ መታን ክወርስ፣ ሕጂ ሰይጣን እናፍረስኩ ብኣምላኽ። ስለዚ ይግባኣካ እዩ፣ ይግባኣካ፣ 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 ይግባኣካ እዩ፣ ይግባኣካ፣ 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 ይግባኣካ እዩ፣ ይግባኣካ፣ ይግባኣካ እዩ፣ ይግባኣካ። ጸሎተይ መሊስካለይ፣ ንሓይለይ ሓዲስካለይ፣ ንንብዓተይ ደሪስካዮ፣ ውሽጠይ ሓጎስ መሊእካዮ። ጸሎተይ መሊስካለይ፣ ንብዓተይ ደሪስካለይ፣ ንሓይለይ ሓዲስካዮ፣ ውሽጠይ ሓጎስ መሊእካዮ። ይግባኣካ እዩ እስኪ ንበሎ። ይግባኣካ እዩ፣ ይግባኣካ፣ ኣሜን፣ ይግባኣካ። ይግባኣካ እዩ፣ ሃሌሉያ። ይግባኣካ፣ ይግባኣካ። ይግባኣካ እዩ፣ ይግባኣካ፣ ይግባኣካ እዩ፣ ይግባኣካ፣ ይግባኣካ እዩ፣ ይግባኣካ፣ ኣሜን። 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 ሃሌሉያ። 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 ኣሜን። ሃሌሉያ። እግዚኣብሔር ኣምላኽና ነመስግነካ ኣሎና። ብየሱስ ክርስቶስ ስም ንባርኸካ ኣሎና። ብጎይታ ብየሱስ ክርስቶስ ስም ልዕል ነብለካ ኣሎና። እግዚኣብሔር ንስኻ ዓቢ ኣምላኽ ኢኻ። ዕቤትካ መዳርግቲ ኣልቦ፣ ዝወዳደረካ ዘይብልካ፣ ዝመዓራረየካ ዘይብልካ፣ ዘለኣለማዊ ንጉስ ኢኻ። ነመስግነካ ኣሎና፣ ንባርኸካ ኣሎና፣ ልዕል ነብለካ ኣሎና፣ ንውድሰካ ኣሎና። ኣምላኽና ክትከውን ስለ ዝፈተኻ ተመስገን። ኣቦና ክትከውን ስለ ዝፈተኻ ተመስገን። ጓሳና ክትከውን ስለ ዝፈተኻ ተመስገን። እግዚኣብሔር ንነፍስና ስለ ዘይጸየንካያ ንባርኸካ ኣሎና። ብግርማኻ ኣብ ማእኸልና ስለ ዘለኻ ተመስገን። ብዕቤትካ ኣብ ማእኸልና ስለ ዘለኻ ተመስገን። እግዚኣብሔር ሓይልኻን ቅብኣትካን ኣብ ማእኸልና ስለ ዘሎ ንባርኸካ ኣለና። መንፈስካ ኣብ ማእኸልና ስለ ዘሎ ልዕል ነብለካ ኣሎና። ዘላለማዊ ቅዱስ እግዚኣብሔር ኣቦ፣ ምስጋና ክትወስድ ንስኻ በይንኻ ብቑዕ ኢኻ። ኣምልኾ ክትወስድ ንስኻ በይንኻ ብቑዕ ኢኻ። ስግደት ክትወስድ ንስኻ በይንኻ ብቑዕ ኢኻ። እልልታ ክትወስድ ንስኻ በይንኻ ብቑዕ ኢኻ። ሃሌሉያ። ደስ እናበለና እግዚኣብሔር፣ ካብ ልበይ ጽቡቕ ነገር ይግንፍል፣ ድርሳናተይ ንንጉስ እዩ ይብል፣ ልሳነይ ከም ብርዒ ቅልጡፍ ጸሓፊ። ሃሌሉያ። ምስጋና ክትስዋኣልካ ተዳልያ ኣላ። ኣምልኾ ክትስዋኣልካ ተዳልያ ኣላ። ውዳሴ ክትስዋኣልካ ተዳልያ ኣላ። እልልታ ክትስዋኣልካ ተዳልያ ኣላ። ሃሌሉያ። ካብ ዘለኣለም ንዘለኣለም ቅዱስ ስምካ ይኽበር። ብጎይታ ብኢየሱስ ክርስቶስ ስም ኣሜን። ከመይ ቀኒኹም? ኮፍ በሉ። እግዚኣብሔር ይባረኽ። ከይተባሃልኩም ኢኹም ኮፍ ኢልኩም፣ ኮፍ በሉ። እግዚኣብሔር ይባረኩም። ኢየሱስ ክርስቶስ ጎይታ እዩ። ናብ ቃል ኣምላኽ ቅድሚ ምስጋረይ፣ ፓስተር ከንብባ ዝሃበኒ ደብዳቤ ኣላ፣ ንዓ ከንብበልኩም። ካብ ወንጌላዊት ሉተራዊት ቤተ ክርስቲያን ኤርትራውያን ሂውስተን ናብ ኣማኑኤል ኤርትራውያን ቤተ ክርስቲያን ሂውስተን። ጸጋን ሰላምን ጎይታና መድሓኒና የሱስ ክርስቶስ ምስ ኩልኻትኩም ይኹን ይብሉ ኣለዉ። ኣሜን ድዩ መልስና? ኣሜን በሉ። ከምቲ ዓመታዊ ንገብሮ ናይ ልደት መደብ፣ እዚ ዓመት እዚ እውን ብጸጋ ኣምላኽ ንኽብሪ ኣምላኽ ንታሕሳስ 17 2016 ካብ ሰዓት 6 ድሕሪ ቀትሪ ዝጅምር ቃል ኣምላኽ ንሰምዓሉ ብመዝሙርን ጸሎትን ስለቲ እግዚኣብሔር ዝገበረልና በረኸት ሓቢርና ነመስግነሉ፣ ከምኡ እውን ንሕድገት ሓጢኣትና ተወሊድልና ኣብ ዝብል ኣርእስቲ ዝተመርኮሰ ተዋስኦ ተዳልዩልና ኣሎ እሞ፣ ክትሓብሩና ነዛ መዓልቲ እዚኣ ኣምላኽ ዘደለዎ በረኸት ተኻፈልቲ ንኽትኮኑ ብፍቕሪ ክርስቶስ ይዕድሙና። ንዕድመኩም እያ ትብል መስለኒ። ኣምላኽ ንምምሕዳርኩም ይባርኽ። ኣካየድቲ ዕዮ ወንጌላዊት ሉተራዊት ቤተ ክርስቲያን ኤርትራውያን ሂውስተን። መልእኽቲ ተቐቢልና ኣለና። ከምቲ ዝጠዓመና ተኻፈልቲ ናይ በረኸቶም ክንከውን ይግባኣና። እግዚኣብሔር ይባርኩም። የሱስ ክርስቶስ ጎይታ እዩ። ኣሜን። እሺ፣ ኢየሱስ ክርስቶስ ጎይታ እዩ። እግዚኣብሔር ይባረኽ። እግዚኣብሔር ይባረኽ። ወደበይ እዚኣ ጽብቕቲ ነይራ። እዚኣ ድያ ጽብቕቲ ሓቀይ? መልሲ ካባኻትኩም። ብርግጽ እዚኣ ጽብቕቲ ኣላ። እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ካብ እግዚኣብሔር ኣቦና ካብ ጎይታና መድሓኒና የሱስ ክርስቶስ ደጊመ ድማ ኣነ ጸጋን ሰላምን ይብዝሓልኩም ይብለኩም። ኣብ ርሑቕ ኮንኩም ፕሮግራምና ትከታተሉ ኩልኹም ቅዱሳን ድማ ተኻፈልቲ ፕሮግራምና ብምዃንኩም እናተሓጎስና እግዚኣብሔር ይባርኽኩም፣ ጸጋ ይብዝሓልኩም ንብል። ተባረኹ። የሱስ ክርስቶስ ጎይታ እዩ። ናብቲ ናይ ሎማዓንቲ ኣርእስቲ ትምህርትና ክንሓልፍ ኢና። እግዚኣብሔር ይባረኽ። ኣብ ጎንኹም ንዘሎ ሓው እስኪ ብጎይታን ጽንዓት ሓይሉን በርትዕ በልዎ። ኣጆኻ በልዎ። እግዚኣብሔር በልዎ። ነቲ ዘባጩ ጸላኢኻ ሕነ ክፈዲ ተሲኡ ኣሎ። ልብኻ ቀጥ ይበል። ኣጆኻ በርትዕ። ኣሜን። እግዚኣብሔር ይመስገን። ሓደ ብስራት ኣለኒ ንኣኻትኩም ዝኸውን። ነቲ ንዘመናት ከባጭው ዝጸንሐ ዘይተገዝረ ግዙፍ ፍልስጤማዊ እግዚኣብሔር ሕነ ክፈዲ ተሲኡ ኣሎ። ኣሜን። እግዚኣብሔር ነቲ ዘባጭወልካ ጸላኢኻ ከም ውልቀ ኣማኒ፣ ከም ስድራ ቤት፣ ከም ቤተ ክርስቲያን፣ ከም ሃገር ሕነ ክፈዲ ተሲኡ ኣሎ። ሃሌሉያ፣ ሃሌሉያ። ነቲ ሕነ ክፈድየልካ ተሲኡ ዘሎ እግዚኣብሔር ክብሪ ሃቦ። ኣሜን፣ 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 ኣሜን። ናይ ሎማዓንቲ ኣርእስትና መንፈሳዊ ውግእ ዝብል ክኸውን እዩ። ብዛዕባ መንፈሳዊ ውግእ መቸም ዳርጋ መብዛሕትና ተማሂርና ኣለና፣ ንፈልጦ ድማ ኢና። ግናኸ እዚ ርእስቲ እዚ እዋናዊ መልእኽቲ ኮይኑ ብቲ ውሽጠይ ስለ ዝተሰማዓኒ፣ ብዙሕ ክዛረብ ዝተዳለኽዎ ነገር ነይሩ፣ ግና ቀዲሙ ንሱ ስለ ዝወፀ በዚ ሓሳብ እዚ ክንመሃር ኢና። እግዚኣብሔር ይባረኽ። መበገሲ ጥቕስና ዩኤል ሳልሳይ ምዕራፍ ካብ 9 ክሳብ 10 ክኸውን እዩ። ኣብዚ እንታይ ኢሉ ኣሎ እግዚኣብሔር ባዕሉ? ኣብ ማእከል ኣህዛብ ኣውጁ፣ ውግእ ኣዳልዉ፣ ነቶም ጀጋኑ ኣንቅሕዎም፣ ኩሎም ተዋጋእቲ ይቕረቡ ይውፅኡ፣ ማሕረሻኹም ሰይፊ፣ ማዕፂድኩም ኲናት ስርሕዎ፣ እቲ ድኹም ኣነ ጅግና እየ ይበል ኢሉ። ኣነስ ክበሉ ብክርስቶስ ጅግና እየ። ኣነ ብክርስቶስ ብርቱዕ እየ። ኣሜን፣ ኣሜን። እግዚኣብሔር ይመስገን። ኣብዚ ዘንበብናዮ ክፍሊ ጽሑፍ ውግእ ከነዳሉ፣ ነቶም ጀጋኑ ከነንቅሖም፣ ተዋጋእቲ ሰራዊት ክትስኡ፣ ኣብ ልዕሊ ዲያብሎስ መጠነ ሰፊሕ መጥቃዕቲ ክገብሩ ትእዛዝ ዘመሓላልፍ ዘሎ መን እዩ? ላዕለዋይ ኣዛዚ እግዚኣብሔር ጎይታ ሰራዊት እዩ። ኣሜን፣ ኣሜን ዶ? እግዚኣብሔር ንሱ ላዕለዋይ ኣዛዚ ጎይታ ሰራዊት ምዃኑ መጽሓፍ ቅዱስ ጽቡቅ ገይሩ ይዛረበና እዩ። ስለዚ እግዚኣብሔር ይብል ኣሎ፣ እዚ ኣብ ማእከል ኣህዛብ ኣውጁ፣ ውግእ ድማ ኣዳልዉ፣ ነቶም ጀጋኑ ኣንቅሕዎም፣ ተዋጋእቲ ሰራዊት ክወፁ ንገርዎም፣ ኣብ ልዕሊ መጻርርትኹም ዲያብሎስ ድማ እንታይ ግበሩ? ንውግእ ተለዓሉ። እግዚኣብሔር ይመስገን። ኣነ በሉ ብክርስቶስ ሓያል ጅግና ስለ ዝኾንኩ ኣብዚ ውግእ እዚ ክሳተፍ ተላዒለ ኣለኹ። ኣሜን፣ ኣሜን ዶ? እግዚኣብሔር ይመስገን። ናብቲ ሕመረት ኣርእስቲ ወይ ድማ ናብቲ ቀንዲ ኣርእስቲ ቅድሚ ምሕላፈይ መልእኽተይ ንኹሉ ዘማእኸለ መታን ክኸውን ሓደ ሕቶ ክንሓትት ኢና። ስለምንታይ እዩ እግዚኣብሔር ከም ውልቂ ኣመንቲ፣ ከም ቤተ ክርስቲያን፣ ከም ስድራ ቤት፣ ከም ሃገር ውግእ ክንእውጅ ኣዚዙ ዘሎ? ስለምንታይ መንፈሳዊ ውግእ ከነካይድ ይግባአና? ስለምንታይ መንፈሳዊ ውግእ ኣድልዩ ዝብል ሕቶ ክለዓል ንቡር እዩ። ስለምንታይ ንቡር ኮይኑ መስለኩም? ናይ እግዚኣብሔር ቃል ኣብ ሮሜ በቲ ዘፍቀረና ክርስቶስ ኢየሱስ ካብ ሰዓርቲ ከም ንበልጽ ይዛረብ። ደይኮነን? ካብ ሰዓርቲ ንበልጽ ኢና ኢሉ ኣሎ ሃዋርያ ጳውሎስ። ንሰብ ቆሮንጦስ እውን ክዛረቦም ከሎ ብክርስቶስ ኢየሱስ ገይሩ ናብ ኩሉ ዓወት ዝመርሓና ኣምላኽ ኣቦ ጎይታ የሱስ ክርስቶስ ስብሓት ይኹኖ ኢሉ። ሃዋርያ ዮሃንስ ኣብ መልእኽቱ ከይዱ እንተ ደኣ ርኢናዮ ድማ ኣቱም ደቀይ ኢሉ፣ ንስኻትኩም ካብ መን ኢኹም? ካብ ኣምላኽ ኢኹም። ስለዚ ካብቲ ባኻትኩም ዘሎ፣ ካብቲ ብዓለም ዘሎ፣ እቲ ኣባኻትኩም ዘሎ ይዓቢ ስለ ዝኾነ ንስኻትኩም እንታይ ጌርኩም ኣለኹም? ስዒርኩም ኣለኹም። ስለዚ ክትስዕሩ ኢኹም ዝብል ቃል ተስፋ የብልናን። ድሮ ስዒርኩም ኢኹም ዝብል ቃል ግን ኣሎና። ስዒርኩም ኢኹም ዝብል ቃል እንተ ደኣ ሃልዩ ንምንታይ ውግእ ኣድለየ? ክንሓትት ኣይግባእን? ይመጸና እዩ እቲ ሕቶ። ስለምንታይ ክንዋጋእ ይግባእ? ንክልተ ሰባት ዕድል ክህብ መልሲ ካብ ጉባኤ። ዳዊቶም ኣብ ፊተይ ኣለኻ። ስለምንታይ ክንዋጋእ ይግባእ? ስለምንታይ ውግእ ኣድልየና? በቃ እግዚኣብሔር ተዋግኡ ስለ ዝበለና። ኣርባዕተ ነጥቢ። እግዚኣብሔር ተዋግኡ እንድሕር ኢሉ ተዋግኡ እዩ። ኣሜን ዶ? ኣሜን ዶ? ምኡዝ ሰሓቐ ብዝሕ ኣሎ፣ ካልኣይ ዕድል ንምኡዝ። ዝተፈለየ መልሲ። የሱስ ክርስቶስ ጎይታ እዩ። ኣርባዕተ ነጥቢ እንድሕር ተገይርሉ ተወዲኡ ኢሉ ኣሎ። እግዚኣብሔር ይባረክ። እግዚኣብሔር ተዋጋእ እንድሕር ኢልካ ክትዋጋእ ብግዲ እዩ። መጽሓፍ ቅዱሳዊ መልስታት ብዙሕ ክህልወና ይኽእል እዩ። ሓደ ክልተ እናበልና እንገልጾ። ካብቲ ብዙሕ መልሲ ሓደ እዚ ክብልዎ ዝጸንሑ እዩ። ተወሳኺ እውን ካልእ ኣለና። እቲ ካልእ መልሲ እንታይ ይመስለኩም? ናትና ዓወት ደይደሊ፣ ናትና ጽቡቕ ዘይፈቱ፣ ንበረኸትና ዝጻባእ፣ ንሰናይና ዝጻባእ፣ ጸረ ኣምላኽ፣ ጸረ ቤተ ክርስቲያን፣ ጸረ ኩሉ ሰብ ካብ ሰማይ ዝተደርበየ ጸላኢ ስለ ዘለና። ዝገርመኩም፣ እዚ ጸላኢ እዚ ነታ ቀዳመይቲ ናይ እግዚኣብሔር ስድራ ቤት መብረሲ ኢልዎ ኣሎ መጽሓፍ ቅዱስ። ከብርሳ ምስ ደየበ፣ ደይቡ ጥራይ ዘይኮነሲ ኣብሪስዋ እዩ። ኣብሪስዋ ካብ ገደን ኤደን ተሰጒጓ ኣብ ትሕቲ ባርነትን መርገምን ክትነብር ገይርዋ። ስለዚ እቲ መብረሲ ዕላምኡ ከብርስ ጥራይ፣ ዕላምኡ ከፍርስ ጥራይ እዩ። ዕላምኡ ከጥፍእ ጥራይ እዩ። ዕላምኡ ከባላሹ ጥራይ እዩ። ሃገራት ብውግእን ወረ ውግእን ጌርካ ምብራስ፣ ቤተ ክርስቲያን ከምቲ ዝደለየቶ፣ ከምቲ እግዚኣብሔር ዝደልያ ኮይና ከይትነብር እንዳዳኸመ፣ እንዳባዕዘዘ፣ እንዳፈላለየ ዕላማኣ ከይትወቅዕ ብምግባር፣ ስድራ ቤታት ክበታተኑ ብምግባር፣ ብዝተፈላለየ መንገዲ ኣብ ገጽ ምድሪ ሕማቕ ዘበለ ልክዕ ከምቲ ዕላምኡ ክገብር ዝተደርበየ ጸላኢ ስለ ዘሎ ክንዋጋእ ይግባኣና። ኣሜን። ዝተደርበየ ጸላኢ ስለ ዘለኒ በሉ እስኪ። ውግእ ብግዲ የድልየኒ እዩ። መጽሓፍ ቅዱስና ከነንብብ ከለና፣ ክንርእዮ ከለና፣ ጸሎት መዓስ ተጀሚራ ብንጹር መን ይነግረኒ? ጸሎት ሲ መዓስ ተጀሚሩ? ኣቤት፣ ኣይሰማዕኹን። ኣብ ጌተ ሰማኔ። ኦኬ፣ ካልእ መልሲ። ጸሎት መዓስ ተጀሚሩ? ዝገርመኩም፣ ጸሎት መዓስ ተጀሚሩ መስለኩም? እቲ መብረሲ እኩይ ሰይጣን ንኣዳምን ሄዋንን ካብ ገነት ኤደን ክወፁ ምስ ገበረ፣ ሴት ብጣዕሚ ለባም ሰብ እዩ። ንሄኖስ ምስ ወለደ፣ ነቦኡን ነዲኡን ዘየናሕሲ ጨካን ጸላኢ ከም ዘለዎ ፈሊጡ፣ ኣብ ዘፍጥረት 4ይ ምዕራፍ ፍቕዲ 26 ብስም እግዚኣብሔር ክምህለል ጀሚሩ። ስለዚ ጸሎት ዝተጀመረ መዓስ እዩ? ሴት ንሄኖስ ምስ ወለዶ። ዘየናሕሲ ነቦኡን ነዲኡን ብጭካነ ካብ ገነት ኤደን ዘባረረ ሓያል ጸላኢ ከም ዘሎ ምስ ረኣየ፣ ንዓይ ተዋጽኣኒ ብስም እግዚኣብሔር እንታይ ምግባር እያ? ምምህላል እያ። እግዚኣብሔር ይመስገን። ኣሜን ዶ? ኣሜን ዶ? ስለዚ ንእግዚኣብሔር ኣምላኽ ክብሪ ይኹኖ። ጸሎት ነቲ ሓያል ዲያብሎስ ከየብርሰካ መታን፣ ከየዕንወካ መታን፣ ከየፍርሰካ መታን፣ ከየባላሽወካ መታን። ኣብ ዝርዝር እንድሕር ኣቲና ብዙሕ እዩ ኣሕዋተይ። ካብ ውልቀ ኣማኒ ሲንግል ዘይተመርዓዉ ጀሚርካ፣ ካብ ዝተመርዓዉ ዝወለዱ ሓዳር ዘለዎም፣ ካብኡ ሓሊፍካ ናብ ሕብረት፣ ናብ ቤተክርስትያን፣ ካብኡ ሓሊፍካ ናብ ሃገር፣ ብክንደይ ዓይነት መንገድታት እናኣተወ የብርስ ከም ዘሎ ንኹላትና ንጹር እዩ። ስለዚ እቲ መብረሲ ኣብ ርእሱ ከይወዳኣና ከሎ ውዲታቱ ኩሉ ክንግልብጥ ውግእ የድልየና። ኣሜን። ኣነ በሉ ኣብዛ ሰዓት እዚኣ ናይ ዲያብሎስ ውዲት ክግልብጦ ተዳልየ ኣለኹ፣ ተዳልየ ኣለኹ። ኣሜን፣ ኣሜን። እግዚኣብሔር ይመስገን። እቲ ካልኣይ ድማ እግዚኣብሔር ዝሃበና ተስፋ መታን ክንወርስ። ኣምላኽ ዝሃበና ተስፋ መታን እንታይ ክንገብር? ክንወርስ ውግእ የድልየና። ክንደየኖት ኣለና ካብ እግዚኣብሔር ጎይታ ሰራዊት ተስፋ ዝተቐበልና? ተስፋ ኣለኒ ዝብል ሰብ ከም ውልቂ ጉባኤ ምሉእ ክኸውን ተስፋ ገብር። እግዚኣብሔር ይመስገን። ምኽንያቱ ኩላትና ደቂ ኣምላኽ ኢና። ኣሜን። ከም ሃገር፣ ከም ቤተ ክርስቲያን ተስፋ ዝተቐበልናኸ? ፓስተር፣ ተስፋ ኣለና ድዩ ንቤተ ክርስቲያንና? ኣሜን። እግዚኣብሔር ይመስገን። ንቤተ ክርስቲያንና ተስፋ ኣለና። እግዚኣብሔር ዝሃቦ ቃል ተስፋ ኣሎ። ንሃገርናኸ? ንሃገርና እውን እግዚኣብሔር ጎይታ ሰራዊት ዝሃቦ ቃል ተስፋ ኣሎ። ስለዚ ተስፋታትና ክንወርስ ንውግእ ክንለዓል ኢና። እግዚኣብሔር ይመስገን። ኣሜን፣ ኣሜን። ኢየሱስ ጎይታ እዩ። ኣብ ብሉይ ኪዳን ኬድና እንተ ደኣ ርኢናዮ፣ ሓደ እዋን ተዛሪበ ነይረ። ናይ እስራኤላውያን ጻውዒት ካብ ግብጺ ናበይ ነይሩ? ናብ ከነኣን። እግዚኣብሔር ካብ ግብጺ ከውጽኦም ከሎ፣ በቲ ሓያል ቅልጽሙ፣ ብትምህርትን ተኣምራትን እህህትኦም ምስ ሰምዐ፣ ብኸምኡ ይውጽእዎም። ንፈርዖን እንታይ ኢልዎ? "ህዝበይ ከገልግለኒ ይኺድ፣ ሕደጎ።" እግዚኣብሔር ይኺድ እንድሕር ኢሉሲ፣ መን እዩ ዝሕዝ ኣሕዋተይ? እግዚኣብሔር ልቐቕ እንድሕር ኢሉሲ፣ መን እዩ ዘይለቅቕ? ኣነ ክነግረኩም ሎሚ፣ እግዚኣብሔር ኣብ ልዕሊ እቲ ሓያል ጸላኢና ልቐቕ ዝብል ኣዋጅ ክእውጅ እዩ። ሃሌሉያ! ልቐቕ ካብ ህይወትና፣ ልቐቕ ካብ ማሕበርና፣ ልቐቕ ካብ ምድርና። ኣሜን፣ ኣሜን ዶ? ከመይ እግዚኣብሔር እህህታ ደቁ ሰሚዑ ሕነ ክፈዲ ተሲኡ ኣሎ። ሃሌሉያ፣ ሃሌሉያ! እግዚኣብሔር እህህታ ደቁ ሰሚዑ ሕነ ክፈዲ ዝተንስኣሉ ሰዓትን ግዜን ኢና ዘለና ብሩኻት። እግዚኣብሔር ይባረኽ። ስም ኣምላኽና ካብ ዘለኣለም ንዘለኣለም ብሩኽ ይኹን። ፈርዖን ክሕዞም ኣይከኣለን። ልቐቕ ዝብል ኣዋጅ ወፂኡ። ከመይ ገይሩ ፈርዖን ክሕዞም? ለቒቕዎም፣ ወፂኦም። ብትምህርትን ተኣምራትን ባሕሪ ኤርትራ ኣሳጊርዎም። ብድሕሪኡ ግን ሓደ ነገር ኢልዎም፣ ኣውፂእኩም ኣለኹ ኢልዎም። ስለዚ 31 ነገስታት ተዋጊእኹም ንዝሃብኩኹም ተስፋ እንታይ ግበሩ? ውረሱ። ድሕሪ ሕጂ ትውግእ ናትኩም እዩ፣ ትውግእ ናተይ እዩ፣ ተዓወት ድማ ናትኩም። ስለዚ መዓርን ጸባን ትውሕዝ ከነኣን ተዋጊእኹም ኢኹም ክትወርስዋ ኢልዎም። ሃሌሉያ፣ ሃሌሉያ። ተዋጊእኻ እዩ ዝውረስ። ስለዚ ኩላትና ከም ንፈልጦ እስራኤላውያን ምስ ኣማሌቃውያን፣ ዓሞናውያን፣ ይቡሳውያን፣ ኣሞራውያን፣ ፊልስጤማውያን ተዋጊኦም። ኣብታ ዓዲ ንዝጸንሓኦም ዓበይቲ ዝተዓርዳ ከተማታት ምስ ንጉዓት ዓሌት ደቂ ዓናቅ፣ ሓያላት ጀጋኑ ቅድሚ ሕጂ ተጣሒሶም ዘይፈልጡ፣ ተሳዒሮም ዘይፈልጡ፣ ግናኸ እግዚኣብሔር ኢልዎም፣ ኣነ ከም ዝባላዕ ሓዊ ቀቅድሜኹም ክወጽእ እየ፣ ንስኻትኩም ድማ ንጸላኢኹም እንታይ ክትገብርዎ ኢኹም? ከተጥፍእዎ ኢኹም። ሃሌሉያ። ኣቱም ብሩኻት፣ እቲ ቃል እሞ ስምዕዎ። ኣነ ቀቅድሜኹም ከም ዝባላዕ ሓዊ ክሓልፍ እየ፣ ክወጽእ እየ፣ ንስኻትኩም ምጥፋእ ጥራይ እዩ ስራሕኩም ኢልዎም። ሃሌሉያ። ምጥፋእ ጥራይ እዩ ስራሕኩም። ክትድይብዋ ድማ ኢኹም፣ ክትኣትዉ ድማ ኢኹም፣ ክትወርሱ ድማ ኢኹም ኢልዎም። ሃሌሉያ። 2017 ናይ ሰዓሪ መንፈስ ሒዘ ክኣትዋ እየ በሉ። ዝስዕር መንፈስ ሒዝና ክንኣትዋ ኢና። ኣሜን። ሰዓሪ መንፈስ፣ እኽእላ እየ ዝብል መንፈስ፣ ክሳገር እየ ዝብል መንፈስ፣ ክዕወት እየ ዝብል መንፈስ፣ እግዚኣብሔር ዝሃበኒ ተስፋታት ክወርስ እየ ዝብል መንፈስ ሒዝና። ሃሌሉያ። ኣሜን። ንሕና እኮ ኢና፣ ንሕና ኢና ሓሰኻ። እግዚኣብሔር ግን ከም ዝባላዕ ሓዊ ቀቅድሜና ክሓልፍ እዩ። እግዚኣብሔር ይመስገን። ስለዚ እግዚኣብሔር ንእስራኤል ተዋጊእኻ እንታይ ግበር ኢልዎ? ውረስ። ህዝቢ ኣምላኽ ተዋጊእኹም ውረሱ። ተዋጊእኹም ውረሱ። ተዋጊእኻ ኢኻ ትወርስ። ተዋጊእኺ ኢኺ ትወርሲ። ተዋጊኤ እየ ዝወርስ። ተዋጊእና ኢና ንወርስ። ሃሌሉያ። ስለዚ እግዚኣብሔር ውግእ ኣዳልው ዝበለ፣ ውግእ ኣዳልው። እግዚኣብሔር ይመስገን። ኣሜን ዶ? ኢየሱስ ጎይታ እዩ። ናብ ሓድሽ ኪዳን ንምጻእ። ናብ ሓድሽ ኪዳን መጺና እንተ ደኣ ርኢናዮ ድማ ምድሓን ካብኡ ዝዓቢ ተስፋ የለን። ካብ ምድሓን ዝዓቢ ተስፋ ኣሎ ድዩ? ፈጺሙ የለን። ፓስተር ኩሉ ሰዓት ዝደጋግማ ዘረባ ኣላቶ። እንታይ እያ ንሳ ትፈልጥዋ ዶ ትኾኑ? ዘለኣለም፣ ዘለኣለም። ካብ ዘለኣለም ዝዓቢ ተስፋ የለን። ዘለኣለም ክንወርስ፣ ሰማይ ክንወርስ፣ መንግስቲ ኣምላኽ ክንወርስ ኢና ተጸዊዕና ኣሕዋተይ። ኣሜን። ስለዚ ዘላለማዊ ህይወት ክንወርስ ውግእ ኣየድልየናን እዩ። ዘላለማዊ ህይወት ክንወርስ ጻዕሪ ኣየድልን እዩ። ዘላለማዊ ህይወት ንምውራስ ዋጋ ምኽፋል ኣየድልን እዩ። ዘላለማዊ ህይወት ንምውራስ እምነት እዩ። ዘላለማዊ ህይወት ንምውራስ ጸጋ እዩ። ኣሜን። ሃዋርያ ጳውሎስ ኣብ ኤፌሶን ቀዳማይ ምዕራፍ፣ ኣብ ኤፌሶን ካልኣይ ምዕራፍ ዘላለም ህይወት ብውግእ ከም ዘይኮነ፣ እንታይ ደኣ ብእምነት ብጸጋ ከም ዝርከብ ነጊሩና ኣሎ። ስለዚ ብእምነት ብጸጋ ኣቢልና ዘላለማዊ ህይወት ንወርሰሉ ሕንጻጽ ምስ ረገጽና፣ ናብቲ ጎደና ምስ ኣተና ግና፣ ሰናይ ገድሊ እምነት ተጋዲልና፣ ምድሓንና መታን ክንፍጽም፣ ብጎይታን ብጽንዓት ሓይሉን በርቲዕና እናተቓለስና፣ ምድሓንና ክንፍጽም ከም ዝግባእ ሃዋርያ ጳውሎስ ኣብ ኤፌሶን 6ይ ምዕራፍ ኣብቲ ናይ ለበዋ ግዜኡ፣ ብጎይታን ጽንዓት ሓይሉን በርትዑ እናበለ ክዛረብ ከሎ ንርእዮ። እግዚኣብሔር ይባረኽ። ኣሜን። ኣብ ሓድሽ ኪዳን ድማ ውግእ ዘድልየካ ክትድሕን ደይኮነ ምድሓንካ ክትፍጽም እዩ። ንገረለይ ኣብ ጎንኻ ንዘሎ። ውግእ ዘድልየካሲ ወዲና ዲና? ሰናይ ገድሊ እምነት ተጋዲልካ፣ ጽቡቕ ጉያ ጎይኻ፣ ተዓዊተ ኣለኹ ኢልካ ክትውድእ፣ ክትዛዝም። ኣሜን። የሕዋተይ፣ ጀሚርናዮ እምበር ኣይወዳእናዮን። ተጀሚሩ እምበር ኣይተወደአን። ስለዚ ገድሊ የድልየካ እዩ። ጻድቕ ኢሉ እቲ ጽሑፍ፣ ብሓይለ ገደል ዝጸድቕ ካብ ኮነ ኢሉ ጴጥሮስ። እዮብ እውን ንምድሓንኩም ንጽድቀይ እባ ኣጽኒዐ ይሕዞ፣ ፈጺመ ካባይ ድማ ኣይለቆን ኢሉ። ጳውሎስ እውን ኣብ ብዙሕ ቦታታት ምድሓንና ክንፍጽም ከም ዝግብኣና ተላብዩ ኣሎ። ስለዚ ክንድሕን ደይኮንና ክንዋጋእ፣ ዘላለማዊ ህይወት ክንወርስ፣ ነቲ ካብ እግዚኣብሔር ብመንገዲ የሱስ ክርስቶስ ኣቢልና ዝተቐበልናዮ ክቡር ምድሓን ክንዕቅቦ ውግእ የድልየና። ኣሜን ኣሜን ዶ? ኣብርሃም ትዝክርዎ ዲኹም? መስዋእቲ ናብ እግዚኣብሔር ከዕርግ ከሎ ካብቲ መስዋእቲ ክበልዑ ዝመጹ ኣሞራ ይሰጎም ነይሩ። ጽድቅኻ ከምንዝዓካ ንዝመጽእ ስቕ ኢልካ ኣይትረኣዮ። ካብ ምድሓን ከውጽኣካ ንዝመጽእ ስቕ ኢልካ ኣይትረኣዮ። ካብ መንገዲ ጎይታ ከውጽኣካ ክፈልየካ ንዝመጽእ ስቕ ኢልካ ኣይትረኣዮ። ከብርሰካ ንዝድይብ ስቕ ኢልካ ረአ ኣይረአን። ስለዚ እዩ ውግእ ዘድልየና ኣሕዋተይ። ውግእ። ኣሜን ዶ? መንፈስ ቅዱስ እንተ ደኣ ርኢናዮ፣ ንማሕበር ሳርዴስ ክዛረባ ከሎ ድማ ነቲ ዝስዕር ኢሉ፣ ነቲ ዝስዕር ቀዳማይ ጻዕዳ ክዳን ክኽደን ክህቦ እየ ኢሉ። ካልኣይ ድማ ንስሙ ካብ መጽሓፍ ህይወት ኣይክፍሕቆን እየ። ኣይክፍሕቆን እየ እዩ ድብል ዘሎ፣ ኣስተውዕሉ። ሳልሳይ ድማ ኣብ ቅድሚ ኣቦ ንስሙ እንታይ ክገብሮ እየ? ክእመኖ እየ። ሰናይ ገድሊ እምነት ተጋዲልካ ንስምካ ዳግማይ ብወርቂ ቀለም ክጸሓፍ ተዘይገርካዮ ውሕስነት የብሉን ስለ ዝተመዝገብካ። ኣሜን። ውሕስነት የብሉን ብሩኻት። ስምና መታን ካብ መጽሓፍ ህይወት ከይፈሓቕ ክንጋደል ይግባኣና እዩ። ክንዋጋእ ይግባኣና እዩ። ኣይትፈልጡን ዲኹም ስሞም ዝተፋሕቀ? የለውን እንዲዮም ኣብነት ክኾኑና፣ መለበሚ ክኾኑና፣ መምሃሪ ክኾኑና ኢሎም ኣብ መጽሓፍ ቅዱስ ዝተጻሕፉ ኣመንቲ ክርስትያናት ስሞም ተፋሒቑ። እተን ዓያሱ ሓሙሽተ ደናግል፣ ደናግል እየን፣ ናይ ሓንቲ ፍልልይ እዩ እምበር ኩለን ሓደ እየን ነይረን። ግና ኣብዚ እዩ ዘሎ እቲ ጸገም። ሰናይ ገድሊ እምነት ክጋደላ ክሳዕ መወዳእታ ስለ ዘይከኣላ፣ ስመን ካብ መጽሓፍ ህይወት ተፋሒቑ ኣይፈልጠክንን እየ ተባሂለን። የለን እቲ ሽም ኣብኡ። እግዚኣብሔር ሰናይ ገድሊ እምነት ተጋዲልካ ንስምካ ዳግማይ ብወርቂ ቀለም ክደምቕ ተዘይጌርካዮ ክፍሕቆካ ይኽእል እዩ። ስለዚ ውግእ የድልየካ። ካልኦት እውን ኣለዉ። ብስምካ ተነቢና፣ ብስምካ ኣጋንንቲ ውፂና፣ ብስምካ እዝን እትን ጌርና ዝብሉ። ኣቤት እግዚኣብሔር ምሕረት ይግበር። እንዳገልገልካ እውን ምሟት ኣሎ እዩ። ሃዋርያ ኮንካ ምሟት ኣሎ እዩ ኣሕዋተይ። ሃዋርያት እዮም። ምኽንያቱ ሞት ዘተንስእ ናይ ሃዋርያ ቅብኣት እዩ ነይርዎም። ሃዋርያ ኮንካ ምሟት ኣሎ፣ ነቢይ ኮንካ ምሟት ኣሎ፣ ፓስተር ኮንካ ምሟት ኣሎ፣ ወንጌላዊ ኮንካ ምሟት ኣሎ፣ መምህር ኮንካ ምሟት ኣሎ። ኣገልግሎትካ ዳግማይ ስምካ ብወርቂ ቀለም ክጸሓፍ ውሕስነት ኣይህበካን እዩ። ኣገልግሎት ትርፊ ህይወት እዩ ኣሕዋተይ። ስለዚ ውግእ የድልየካ። ብውሕዱ ብውሕዱ ነዘን ክልተ ነጥብታት መንፈሳዊ ውግእ የድልየና እዩ። ኣሜን ኣሜን። እግዚኣብሔር ይመስገን። እሺ፣ ካልኣይ ጢሞቴዎስ ካልኣይ ምዕራፍ ካብ 3 ክሳብ 5 ዳዊቶም ኣንብበለይ። ካልኣይ ጢሞቴዎስ ካልኣይ ምዕራፍ ካብ 3 ክሳብ 5። 3። ከም ንፉዕ ናይ ክርስቶስ የሱስ ዓቀይታይ ምሳይ ኮንካ መከራ ጽገብ። በቃ፣ ከም ንፉዕ ናይ ክርስቶስ ኢየሱስ ዓቀይታይ ምሳይ ኮንካ እንታይ ግበር? መከራ ጽገብ። ኣነ በሉ፣ ንፉዕ ናይ ክርስቶስ ኢየሱስ ዓቀይታየ። ኣሜን። ወተሃደራት ምዃንኩም እንተ ደኣ ፈሊጥና፣ እንተ ደኣ ኣረጋጊጽና፣ ክንዋጋእ ኢና። እግዚኣብሔር ይባረኽ። ኣሜን። ወተሃደራት ጥራሕ ደይኮንኩም ሲ ንፉዓት ወተሃደራት። ኣሜን። ንፉዓት ወተሃደራት። ሃሌሉያ። እግዚኣብሔር ይባረኽ። ቀጽል ዳዊቶም። ዓቀይታይ ናብ ኲናት ክኸይድሲ ነቲ ዝዕቅዮ ምእንቲ ክስምሮ ኢሉ ብናይ መነባብርኡ ዝጠላለፍ የልቦን። ዓቀይታይ ነቲ ዝዕቅዮ ምእንቲ ከስምሮ ኢሉ ብመነባብርኡ ዝጠላለፍ እንታይ የልቦን። ስለዚ ንስኻትኩም ወተሃደራት ናይ ክርስቶስ እንተ ደኣ ኾንኩም፣ ንሕና ዓቀይቲ ናይ ክርስቶስ እንተ ደኣ ኮይንና፣ ኣብ ውግእ ኣቲና ነቲ እግዚኣብሔር ዝሃበና ትእዛዝ መታን ከነስምር ብመነባብሮ ክንጠላለፍ ኣይግባእን። ብስጋዊ ነገር ክንተሓዝ ኣይግባእን። ብዓለማዊ ነገራት ክንተሓዝ ኣይግባኣናን እዩ። ኣሜን ኣሜን ዶ? ኣሜን ዶ? ዋ፣ እግዚኣብሔር ይባረኽ። ክንጠላለፍ የብልናን። እንተይ ዘይኮይኑ ወተሃደር ኢኻ ግን ኣይተስምርን። ቀጽል ዳዊቶም። ከምኡ እውን ሓደ ኣብ ስፍራ መቃለሲ ኮይኑ ዝቃለስ ከምቲ ሕጊ ገይሩ እንተዘይተቃለሰ ኣኽሊል ዓወት ኣይረክብን እዩ። ከምቲ ሕጊ ገይሩ እንተዘይተቃለሰ ኣኽሊል ክብሪ ኣይረክብን እዩ። እግዚኣብሔር ይመስገን። መታን ክትስዕር እስኪ በለለይ ኣብ ጎንኻ ንዘሎ። መታን ክትስዕር ከም ሕጊ ዓቀይታይ ጌርካ ተቓለስ። ኣኽሊል ህይወት፣ ኣኽሊል ክብሪ መታን ክትረክብ፣ ስዒርካ ጻዕዳ ክዳን መታን ክትክደን፣ ዳግማይ ንስምካ ብወርቂ ቀለም ከተድምቖ፣ ከም ሕጊ ዓቀይታይ ጌርካ ተቓለስ። ኣሜን ኣሜን ኣሜን። እስኪ ሓንሳብ ንጎይታ ክብሪ ሃብዎ። ሃሌሉያ። የሱስ ጎይታ እዩ። እግዚኣብሔር ይመስገን። ኣሜን። ስለዚ እምበኣር ሕጂ እየ ናብ መልእኽተይ ዝኣቱ ዘለኹ። ኣብዘን ተሪፈን ዘለዋ ሰዓታት ድማ መልእኽተይ ክውድእ። እግዚኣብሔር ይባረኽ። ኣሜን። ወተሃደራት ምዃንና ፈሊጥና ኢና። እግዚኣብሔር ዝብለና ዘሎ እዋናዊ መልእኽቲ ሕጂ ኢና ክንሰምዕ። ኢሳይያስ 66 ፍቕዲ 6። እግዚኣብሔር ዝባረኾም ዲያቆናት ኣለውና ኣብ ላዕሊ። እግዚኣብሔር ይመስገን። ቅልጥፍ ኢሎም ከውፅኡልና እዮም። እግዚኣብሔር ይባረኽ። መን እዩ ዘውፅኣ እታ ጥቕሲ እንድዒ? እቶም ኣብኡ ዘለዉ ኣገልገልትና እግዚኣብሔር ይባርኮም። ኢሳይያስ 66። ድምፂ ታዕታዕ ካብ ከተማ፣ ድምፂ ካብ ቤት መቕደስ ይስማዕ ኣሎ። እቲ ድምፂ እቲ ድምፂ እቲ ንጸላእቱ ፍዳ ዝፈዲ እግዚኣብሔር እዩ። ሃሌሉያ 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 ሃሌሉያ። ኣሜን። ዋው፣ የሱስ ጎይታ እዩ። እግዚኣብሔር ዓብዪ እዩ። ድምፂ ታዕታዕ ካብ ከተማ፣ ድምፂ ካብ ቤት መቕደስ ይስማዕ ኣሎ። ድምፂ እቲ ንጸላእቱ ፍዳ ዝፈዲ እግዚኣብሔር። እዚ ቅንያት እዚ ከምቲ ቅድም ክብል ፓስተር ዘተንበሆ ኣብ ናይ ፌስቡክ መሳኩቲ ከፊትና እንተ ደኣ ኣቲና ካብ ዝተፈላለዩ ከተማ፣ ካብ ዝተፈላለዩ ዓዲ፣ ካብ ዝተፈላለዩ ሃገራት፣ ካብ ቤት መቕደስ እግዚኣብሔር ሕነ ክፈዲ ድምፂ ታዕታዕ የስምዕ ኣሎ። ኣሜን ዶ? ድምፂ ታዕታዕ ብመን ገይሩ? ብመን ገይሩ? ዋው፣ ብወተሃደር ትብል ኣላ ትዕግስቲ ሓፍተይ፣ እግዚኣብሔር ይባረኽ። ብመን ገይሩ? ኧረ ብመን ገይሩ ንገሩኒ። ብመን ገይሩ? ኧረ መልሱ እባ። ኣበይ ኣሎ ታዕታዕኩም? ብመን ገይሩ? ኣበይ ኣሎ እቲ ታዕታዕ? ብመን ገይሩ? ዋ ታዕታዕ እኮ እዩ ድብል ዘሎ። ሃሌሉያ። ከም ድምፂ ብርቱዕ ማዕበላት፣ ከም ድምፂ ብርቱዕ ማዕበላት እግዚኣብሔር ሕነ ክፈዲ ኣብ ልዕሊ ጸላእቱ ድምፂ የስምዕ ኣሎ። ሃሌሉያ። ካብ ዝተፈላለዩ ከተማታት፣ ካብ ዝተፈላለዩ ዓድታት፣ ካብ ዝተፈላለያ ሃገራት፣ ካብ ቤት መቕደስ ብዝወፅእ ድምፂ ታዕታዕ እግዚኣብሔር ንጸላእቱ ሕነ ክፈዲ ተሲኡ ኣሎ። ብመን ገይሩ? ባይ በሉ። ብመን ገይሩ? ባይ፣ ባይ፣ ባይ። ባይ፣ ሃሌሉያ። ባኺ፣ ባኻ፣ ባይ፣ ሃሌሉያ። ከመይ ገይሩ እንተ ኢልኩም ነሲ ቤት መቕደስ ኣምላኽ መን ድዩ? መን እዩ ቤት መቕደስ ኣምላኽ? ኣነ እስኪ በሉ። ቤት መቕደስ ህያው ኣምላኽ እየ። እግዚኣብሔር ድማ እቲ ንዘመናት ንምድረይ ደም እናፍሰሰ፣ ደም እናሰተየ፣ ደም እናሓረደ ዝነብር ዘሎ ገዚፍ ገበል ደም ዝሰቲ መንፈስ ርእሱ ክጭፍልቕ ብኣይ፣ ብኣይ፣ ብኣይ ተሲኡ ኣሎ። ኣሜን፣ ኣሜን፣ ኣሜን። ጣቕዒት እልልታ ንጎይታ። ሃሌሉያ። ስለዚ ብሩኻት ኣሕዋተይ፣ መልእኽተይ እዚ እዩ። መልእኽተይ እዚ እዩ፣ ካልእ መልእኽቲ የብለይን። ከም ውልቂ ኣመንቲ፣ ከም ስድራ ቤት፣ ከም ቤተ ክርስቲያን፣ ከም ሃገር፣ ኣብ ልዕሊ ዝትስኣና ዘበለ ኩሉ ናይ ጸላኢ ሓይሊ፣ ናይ ጸላኢ ኣሰራርሓ፣ ኣብ ልዕሊ ዝብርትዓና ዘበለ ኩሉ ናይ ድግምቲ ሓይሊ፣ እግዚኣብሔር ሕነ ክፈዲ ተሲኡ ኣሎ። ሕነ ክፈዲ ተሲኡ ኣሎ። ተስእ ተዋጋእ። ሃሌሉያ። ተስእ ተዋጋእ። ሃሌሉያ። ንቓሕ ተነቓቓሕ እስኪ በሎ። ሃሌሉያ። ንቓሕ ተነቓቓሕ በሎ። ሃሌሉያ። ሎሚ ዘይከተተ፣ ሎሚ ዘይከተተ። ብሩኻት፣ ኣብ ደገ ኮንኩም ትሰምዑ ዘለኹም መልእኽትና እውን ምሳና ኮንኩም ክትከቱ እግዚኣብሔር ይዛረበኩም ኣሎ። ምሳና ኮንኩም ክትከቱ። ሃሌሉያ። ቤት መቕደስ ኣምላኽ ኮንኩም ኣብ ኩሉ ኩርናዓት ዓለም ነዚ መልእኽቲ እዚ ትሰምዑ ዘለኹም ቅዱሳን፣ እግዚኣብሔር ሃገራዊ እጃምኩም ከተበርክቱ መንፈሳዊ ክተት ኣዊጁ ኣሎ። ኣሜን። ሎሚ በሉ፣ ሃገራዊ እጃመይ ከበርክት፣ ሃገራዊ እጃመይ ክፍጽም፣ ምስቶም ዝዋግኡ ኣሕዋተይ ክኸትት ተስየ ኣለኹ፣ ተስየ ኣለኹ። ዝሕዘኒ ይደልን እየ፣ ዝዓግተኒ ይደልን እየ፣ ዝጠልፈኒ ይደልን እየ። ራክላ ዲያናናናና ማንዶ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ይመስገን። እንታይ ኢሉ መስለኩም? ኣብ ኤርምያስ 51:20፣ ኤርምያስ 51:20 ከውፅኡለይ እዮም። እንታይ ይብል መስለኩም? ንስኺ ሞደሻይ ኢኺ፣ ንስኺ ኣፅዋር ውግኤይ ኢኺ። ብኣኺ ገይረ ህዝብታት ክጭፍልቕ፣ ብኣኺ ገይረ መንግስታት እንታይ ክገብር? ከዕንየ ኢሉ። ሃሌሉያ። ኣነ በሉ፣ ኣፅዋር ውግእ ናይ እግዚኣብሔር፣ ሞደሻ ናይቲ ቅዱስ ኣምላኽ ስለ ዝኾንኩ፣ ኣብ ምድረይ ዘሎ ኣብ ዘመናት ካብ ወለዶ ንወለዶ እናተሰጋገረ ነታ ምድሪ ኣብ ኲናት ኣብ ደም ምፍሳስ ዝሸመመ ናይ ዘርኢ መርገም ዕንጨይቲ ከም ዝስበር ክሰብሮ ተስየ ኣለኹ። ተኽሊ ከም ዝምሖ ካብ ስሩ ክምሕዎ ካብ ምድረይ ከጥፍኦ ተስየ ኣለኹ። በዓላት ክገላብጦም ናይ ጥንቆላ ሓይሊ ኣግማዱ ክብንጥሶ ሓይሉ ከዳኽሞ ዝፋኑ ክግልብጦ ተስየ ኣለኹ። ኣነ ኣፅዋር ውግእ ናይ እግዚኣብሔር እየ። ሞደሻ ናይቲ ቅዱስ ኣምላኽ እየ። ኣሜን፣ ኣሜን፣ ኣሜን። ሃሌሉያ። ህዝቢ ኣምላኽ፣ እግዚኣብሔር ኣብ ዘካርያስ እንታይ ኢሉ? ንህዝበይ ከም ቀስቲ ገተርክዎ፣ ከም ሓያል ሰይፊ ጅግና ገይረ ድማ ዕርድታት ጸላእቱ ከፍርስ ገበርክዎ ኢሉ። እግዚኣብሔር ይመስገን። ወኣምላኽ በሉ። ኣብዛ ሰዓት እዚኣ ከም ቀስቲ ገቲርካ፣ ከም ሰይፊ ጅግና ሓያል ጌርካ ዕርዲ ጸላእተይ ከፍርስ ስለ ዝጸዋዕካኒ የመስግነካ ኣለኹ፣ እባርኸካ ኣለኹ፣ ልዕል ኣብለካ ኣለኹ። ኣሜን፣ ኣሜን። እዚኣ ፍለጡለይ ኣሕዋተይ፣ እግዚኣብሔር ከም ቀስቲ ገቲርዎ ኣሎ ንህዝቡ ኣብ ኩሉ ኩርናዕ ዓለም። ኣሜን። ከም ቀስቲ እንታይ ገይርዎ ኣሎ? ገቲርዎ ኣሎ። ከም ሓያል ሰይፊ ጅግና ድማ ናይ ጸላእቱ ዕርዲ ከፍርስ ጸዊዕዎ። ዋው! ንምንታይ ከም ዝተጸዋዕካ ዶ ትፈልጥ ኣለኻ? ንምንታይ ከም ዝተጸዋዕና ዶ ንፈልጥ ኣለና ኣሕዋተይ? እግዚኣብሔር ይመስገን። የሱስ ጎይታ እዩ። ኣጽዋር ውግእና በሉ። ንምፍራስ ጽኑዕ ዕርዲ ኣብ ቅድሚ ኣምላኽ ብርቱዕ እዩ። ስጋዊ ኣይኮነን። በቲ ጽዋር ጌርና ልዕል ዝበለ ይኹን ትሕት ዝበለ ኩሉ ዓይነት ናይ ጸላኢ ስትሮንግሆልድ፣ ዓበይቲ ዕርድታት እናፍረስና ነገራት ኩሉ ንክርስቶስ ክንማርኾ ኢና፣ ክንማርኾ ኢና። ኣሜን፣ ኣሜን፣ ኣሜን። ህዝቢ ኣምላኽ፣ ከተፍርስ ተጸዊዕካ ኣለኻ፣ ክትነድቕ ድማ ኢኻ። ክትምንቁስ ተጸዊዕካ ኣለኻ፣ ክትተክል ድማ ኢኻ። ከተዕኑ ተጸዊዕካ ኣለኻ፣ ከተዕሪ ድማ ኢኻ። ኣሜን ዶ? ኣሜን ዶ? ንጎይታ የሱስ ክርስቶስ ክብሪ ንሃቦ ኣሕዋተይ። ኢሳይያስ 13 ፍቕዲ 3 ክነንብብ ኢና። ኢሳይያስ 13 ፍቕዲ 3። ኢሳይያስ 13 ፍቕዲ 3። ነቶም እተቐደሱለይ ኣዚዘዮም፣ ንጀጋኖይ ብኽብረይ እልል ዝብሉ ንምፍጻም ቁጥዐይ ጸዊዐዮም ኣለኹ። ነቶም ዝተቐደሱለይ፣ እቶም ክቕደሱ ዘለዎም መን እዮም? እቶም ቤት መቕደስ ህያው ኣምላኽ ዝኾኑ። ኣሜን። ኣዚዘዮም ኣለኹ። እንታይ? ውግእ። ኣነ ቁጥዐይ ክፍጽም እየ። ቁጥዕኡ እግዚኣብሔር ክፍጽም እዩ። ሕነ ክፈዲ ድምፂ ታዕታዕ የስምዕ ኣሎ እዩ። ብመን ገይሩ? ብኣና ገይሩ። ብፍላይ ድማ በቶም ዝተቐደሱለይ። ነቶም እተቐደሱለይ ኣዚዘዮም፣ ንጀጋኖይ፣ ነቶም ብኽብረይ እልል ዝብሉ ንምፍጻም ቁጥዐይ ጸዊዐዮም ኣለኹ ኢሉ። እግዚኣብሔር ይመስገን። ንምፍጻም ቁጥዕኡ ዝጸውዖ ህዝቢ እልል ክብል ዶ ይግብኦን እዩ? እልል ክብል ዶ ይግብኦን እዩ? ንኽብሪ እግዚኣብሔር ኣምላኽ እልልታ። ሃሌሉያ። ኣሜን። ስለዚ ከም ናይ ሕጊ ዓቀይታይ ጌርና መታን ክንዋጋእ ኣጽዋር ጽድቂ ክንዕጠቕ ይግብኣና። ቅድስና የድልየና፣ ጽሬት የድልየና፣ ብንጽህና ምምልላስ የድልየና። ሕርሚ ካብ ማእኸልና ክወጽእ ይግብኦ። ኣብ ትሽቱሽ ዝተሓብአ ክፋእ ዘበለ ኩሉ ክወጽእ ይግብኦ። ተንኮልን ሽርሕን ካብ ማእኸልና ክርሕቕ ኣለዎ። ብፍቕሪ፣ ብሓድነት፣ ብስኒት ሓደ ህዝቢ ኮይንና ክንወጽእ ይግብኣና እዩ። ኣሜን፣ ኣሜን ዶ? ብዘይ ቅድስና ምንም ነገር ክንገብር ኣይንኽእልን ኢና። ነቶም ዝተቐደሱለይ እዩ ዝብል ዘሎ። ስለዚ ክትቅደስ የድልየካ ኣሎ ህዝቢ ኣምላኽ። ኣሜን። ክንቅደስ የድልየና ኣሎ። የሱስ ክርስቶስ ጎይታ እዩ። ስለዚ ኣሕዋተይ ትከታተልዎ ኣለኹም ኩልኻትኩም ን21 መዓልቲ ናይ ጾምን ጸሎትን ናይ ንስሓን ውግእን ኣዋጅ ተኣዊጁ። ድሮ ድምፂ ታዕታዕ ካበየ ከተምኡ፣ ካበየ ዓዱ፣ ካበየ ሃገሩ እግዚኣብሔር የስምዕ ኣሎ። ኣሜን፣ ኣሜን ዶ? 21 መዓልቲ ምስ ተፈጸመ እግዚኣብሔር ዝገብሮ ነገር ኣለዎ እዩ። ኣሜን። እግዚኣብሔር ተሲኡ ኣሎ፣ እቱም ብሩኻት። እግዚኣብሔር ተሲኡ ኣሎ። ኣብ ማንም ግዜ ደይተገብረ፣ ከም ሃገር ሓቢርና ንጽልየሉ ዕድልን ኣጋጣምን እዚ እዋን እዚ ኢና ረኺብና። ኣሜን። ኣቐዲሙ ብሕብረት ኣብያተ ክርስቲያናት ዝተዳለወ ናይ ሓሙሽተ መዓልቲ ድዩ ናይ ሓደ ሰሙን ናይ ጸሎትን ጾምን ግዜ ነይሩ። ሕጂ ድማ እዚ መጺኡ ኣሎ። ስለምንታይ እንድሕር ኢልኩምኒ፣ እግዚኣብሔር ክገብር ደልዩ፣ እግዚኣብሔር ክሰርሕ ደልዩ፣ እግዚኣብሔር ክበጽሓና ደልዩ፣ እግዚኣብሔር ክረድኣና ደልዩ፣ እግዚኣብሔር ከናግፈና ደልዩ፣ እግዚኣብሔር ክኽሕሰና ደልዩ፣ እግዚኣብሔር ከጸናንዓና ክዝንነና ደልዩ። ፈትዩ ኣሎ እግዚኣብሔር። ሃሌሉያ። ኣሜን። ምብጻሕ ክኾነልና እግዚኣብሔር ይመስገን። ብእዝንና ዝሰማዕናዮ ብሉጽ ክቡር ተስፋ ናይ ኤርትራ ተፈጺሙ ብዓይንና ክንርእዮ ኢና። ኣሜን ዶ? ኣሜን ዶ? ኤርትራ ናይ እግዚኣብሔር ክትከውን እያ። ሃሌሉያ። ድሑናት ዝመላለሱላ ደሴት ጽድቂ። ኣሜን፣ ኣሜን። ከምዚ ሕጂ ኣይኮነን ኣሕዋተይ፣ ብዙሓት፣ ብዙሓት፣ ብዙሓት ሪጋ ምስራሕ ኣሎ ናብ ኤርትራ ምእታው። ሪጋ ምስራሕ ኣሎ ናብ ኤርትራ ምእታው። ሃሌሉያ። ብኸምኡ ክርከብን እዩ። ሃሌሉያ። እግዚኣብሔር ተዛሪቡ፣ ንሕና ድማ ንብል ኣሎና። ክገብሮ ድማ ክንርኢ ኢና። እግዚኣብሔር ይመስገን። ኣሜን። የሱስ ክርስቶስ ጎይታ እዩ። ግና ክሳዕ መዓስ ኢና ክንዋጋእ ዝብል ሕቶ ድማ ኣሎ። ክሳዕ መዓስ ክንዋጋእ ዝብል ሕቶ ኤርምያስ 51:30፣ 31 ኣንብበለይ፣ ኣውፅኣለይ። እዚኣ ኣንቢብና ክንውድእ ኢና። ኤርምያስ 51 ካብ 30 ክሳብ 31። እዚ ቃል እዚ ክሳዕ ዝፍጸም ክንዋጋእ ኢና። እግዚኣብሔር ይመስገን። ኤርምያስ 51 ኩላትና ከነንብቦ ከውፅኣልና እዩ። እግዚኣብሔር ይመስገን። ፈጣናት እዮም ዲያቆናትና፣ ቅልጥፍ ኢሎም ከውፅዋ እዮም። እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ኣሜን። ክብሪ ንእግዚኣብሔር ኣምላኽና ይኹን። የሱስ ጎይታ እዩ። ሕጂ እውን ፍጥነት ኣለዎም። እግዚኣብሔር ይባረኽ። ኣሜን። ኢየሱስ ጎይታ እዩ። ክብሪ ንእግዚኣብሔር ኣቦ ይኹን። እሺ፣ ክሳዕ ዝረኽቡልና እንታይ ይብል መስለኩም? ጀጋኑ ባቢሎን ምውጋእ ሓዲጎም ኣብ ዕርድታቶም ይቕመጡ ኣለዉ። ሓይሎም ጠፊኡ ከም ኣንስቲ ኮኑ። ጀጋኑ ባቢሎን በሉ፣ ምውጋእ ሓዲጎም ኣብ ዕርድታቶም ክሳዕ ዝቕመጡ፣ ሓይሎም ጠፊኡ ከም ኣንስቲ ክሳዕ ዝኾኑ፣ ዕርድታቶም ኣባይቶም ብሓዊ መንፈስ ቅዱስ ክሳዕ ዝነድድ ክዋጋእ፣ ክዋጋእ፣ ክዋጋእ። ኣሜን። ናይ ጸላኢ ሓይሊ ክሳብ ዝጠፍእ እግዚኣብሔር ይመስገን። ጸላኢና ዲያብሎስ ሕፍረትን ነውርን ተኸዲኑ፣ ጭርኡ ደጒሉ፣ ዝባኑ ሂብና ክሳዕ ዝሃድም። ሃሌሉያ፣ ሃሌሉያ። ዋ፣ ክኸውን እዩ ኣሕዋተይ። ክንደየኖት ትኣምኑ? ክንደየኖት ትኣምኑ? ክንደየኖት ትኣምኑ? እልልታ ሃብዎ ንእግዚኣብሔር። እልልታ ሃብዎ ንእግዚኣብሔር። ሃሌሉያ። ሓይሊ ጸላኢ ክሳዕ ዝጠፍእ። ሃሌሉያ። እታ ትሕቲኣ ዘለኻ ኣውጻለይ። 31። ንንጉስ ባቢሎን ከተምኡ ብኹሉ ወገን ከም እተታሕዘት ከውርይሉ፣ እቲ ሓደ ጎዩ ነቲ ሓደ የኳልሞ፣ እቲ ሓደ ልኡኽ ከኣ ነቲ ሓደ ልኡኽ የኳልሞ ኣሎ ኢሉ። እግዚኣብሔር ይመስገን። ኣሜን። ኣብ ስፍራ ጸላእተይ በሉ፣ ኣብ ስፍራ ጸላእተይ ድምፂ ኣውያት፣ ድምፂ ስዕረት፣ ድምፂ ምሽናፍ ስለ ዝኸውን፣ ሕልቅነት፣ ስልጣናት፣ መናፍስቲ እከይ፣ ሓይልታት ጸልማት፣ ገዛእቲ ኣጋንንቲ ንሓድሕዶም ሓይሊ ክወሃሃቡ ዘይኮነ ዝጓየዩ፣ ንጸላኢ ንሓለቓኦም ከውርይሉ፣ ሕልቅነት ናብ ስልጣናት፣ መናፍስቲ ናብ ኣጋንንቲ፣ ጠፋና፣ ጠፋና እናበሉ ኣዋጅ ሞት ክሳዕ ዝእውጁ፣ ኣነ ኣይድቅስን እየ። በቲ ሓይሊ ዝህበና ኣምላኽ ኣጽዋራቱ ኩሉ ገፊፈ ዕርድታቱ ከፍርሶ እየ። ኣሜን፣ ኣሜን፣ ኣሜን። ሃሌሉያ። ኣነ ከመይ ኮይኑ ይረኣየኒ መስለኩም? እዚኣ ኢለ ክውድእ። ነቲ ዓበይቲ ዕርድታት፣ እዚ ሕጂ ዝግበር ዘሎ ኲናት ከቢድ ብረት እዩ። ኣሜን። ከቢድ ብረት እዩ። እግዚኣብሔር ይመስገን። ኣሜን። ሞርታር ኢና ንድርቢ ዘለና። ከበድቲ ኣጽዋራት ኢና ንድርቢ ዘለና። ድፍዑ ክሳዕ ዝነቓነቕ። ኣሜን ዶ? ካብ ድፍዑ ነቓኒቕና እንተ ደኣ ኣውፂእናዮ፣ ኣብ ቃልዕ ኣብ ሰጣሕ ጎልጎል እንተ ደኣ ኮይኑ፣ ዳዊት ክመጽእ እዩ ሽዑ። ግንባሩ ክንህሎ። ኣሜን። ኣሜን ዶ? መሕብኢ የለን ሽዑ። እግዚኣብሔር ይመስገን። ዋላ ይዕበ፣ ዋላ ጎልያድ ይኹን፣ ዳዊት ክመጽእ እዩ ሽዑ። እግዚኣብሔር ይመስገን። ኣሜን። ሃሌሉያ። ብድሕሪ እግዚኣብሔር እንታይ ክገብር ይመስለኩም? ኣጋር ሰራዊት ናብታ ምድሪ ክፍኑ እዩ። ኣሜን። ኣሜን። ኣጋር ሰራዊት ሰይፊ ተዓጢቖም ነታ ምድሪ ክወርዋ እዮም። ኣሜን ዶ? ኣብ ሰጣሕ ጎልጎል ንዝጸንሐ ጸላኢ ክሳዱ ክቁርምምዎ እዮም። ኣሜን። ኣሜን። ኣጋር ሰራዊት በዓል መን እዮም መስለኩም? ኣታ ጅግና እስኪ በሉ። ሰይፍኻ ኣብ ሕቖኻ ተዓጢቕካ ከም ኣጋር ሰራዊት ክትወርር ተዳሎ ኢኻ። ሰይፊ ቃል ኣምላኽ እዩ። ስለዚ እግዚኣብሔር ሃዋርያት ክፍኑ እዩ ናብታ ምድሪ፣ ነቢያት ክፍኑ እዩ ናብታ ምድሪ፣ ወንጌላውያን ክፍኑ እዩ ናብታ ምድሪ፣ መምህራን ክፍነው እዮም ናብታ ምድሪ። ሃሌሉያ! ተሲና ክንጽሊ ኢና። ማክሩ ዳና ማሳክረ በደለ ማንዶ። እስኪ ንጎይታ ክብሪ ንሃቦ። ሃሌሉያ! ታዕ ታዕ በሉ ኣሕዋተይ። ሃሌሉያ! ታዕ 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 በሉ። ሃሌሉያ! ረክላዲያና ማሳንዶ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣሜን። ሃሌሉያ። እስኪ ሓንሳብ ክንዋጋእ ኢና። ሓንሳብ ክንዋጋእ ኢና። እግዚኣብሔር ይመስገን። ኣሜን። ብዘይ ውግእ ኣይንወፅን ኢና። ኣሜን። ክንዋጋእ ኢና። ሃሌሉያ። ሃሌሉያ። እስኪ ኩላትና ንስሓል ብመንፈስ ቅዱስ። ሪፓዲና ማሳክራዲያና ናናናና ማንዶ። ኩላትና ብቋንቋ ንጸሊ ኣሕዋተይ። ጸልዩ ብመንፈስ ቅዱስ። ተተሓሓዙ። ኢድ ንኢድ ንተሓሓዝ ኩላትና። ሃሌሉያ። ናይ ጸላኢ ዕርዲ ከነፍርሶ ኢና ሓደ ልቢ ኮይንና። ሃሌሉያ። ማክራጋዲና ማሶክረቬገደሌ ዲና ማስያክራ ፓፓንዶ። ኤሜክለዴኔ መንቱሮ ዲና ማስያክራ ዳላላላላላላ ቦስያ ዳላላላላ ባንዶ። ኣሜን፣ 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 ኣሜን። መንፈስ ቅዱስ፣ ሃሌሉያ። ሮ ፓካዲና ማሳክራ ጋዲያ ላላላላ ባንዶ። ኣሜን ይፍረስ፣ ኣሜን ይፍረስ፣ ኣሜን ይፍረስ። እግዚኣብሔር ኣምላኽና ነመስግነካ ኣሎና። እግዚኣብሔር ኣምላኽና ንባረኸካ ኣሎና። እግዚኣብሔር ኣምላኽና ልዕል ነብለካ ኣሎና። እግዚኣብሔር ኣምላኽና ነኽብረካ ኣሎና። ሃሌሉያ። ሓደ ነገር ክነግረኩም፣ ብዘሎ ምልኣት መለኮት ብስጋ ኣብ ክርስቶስ ኢየሱስ ሓዲሩ እዩ። ስለዚ ኢየሱስ ክርስቶስ ርእሲ ኩሎም ሕልቅነትን ስልጣናትን እዩ። ንስኻትኩም ከኣ ብኡ ተመሊእኹም ኣለኹም። ንስኺ ድማ ብኡ ተመሊእኺ ኣለኺ። ንስኻ ብኡ ተመሊእኻ ኣለኻ። ንሕና ብኡ ተመሊእና ኣለና። ሃሌሉያ። ኣብዛ ሰዓት እዚኣ እግዚኣብሔር ኣምላኽና ንጽሊ ኣሎና። ብጎይታ ብኢየሱስ ክርስቶስ ስም ኣብታ ምድሪ እቲኣ ዘሎ ደም ዝሰቲ ዓቢ ገበል ብጎይታ ብኢየሱስ ክርስቶስ ስም ርእስኻ ንጭፍልቐካ ኣሎና። ብኢየሱስ ስም ርእስኻ ንጭፍልቐካ ኣሎና። ደም ዝሰቲ ናይ ገበል መንፈስ ይገልበጥ። ብኢየሱስ ስም ይገልበጥ። ብኢየሱስ ስም ይገልበጥ። ብኢየሱስ ስም ይገልበጥ። ውግእን ወረ ውግእን ከብቅዕ ንጽሊ ኣሎና። ውግእን ወረ ውግእን ከብቅዕ ንጽሊ ኣሎና። ኣብታ ምድሪ እቲኣ ዓሪዱ ዘሎ ናይ ፈርዖን መንፈስ ብኢየሱስ ስም ዝፋንካ ይገልበጥ። ብኢየሱስ ስም ዝፋንካ ይገልበጥ። ሮ ካዲያና ማሳክራባንዶ። ኣብቲ ምድሪ ዘሎ ናይ ሄሮዶስ መንፈስ ብኢየሱስ ስም ዝፋንካ ንግልብጦ ኣለና። ብኢየሱስ ስም ዝፋንካ ንግልብጦ ኣለና። ኣብ ምድርና ዘለኻ ናይ ኣክዓብ መንፈስ ብኢየሱስ ስም ዝፋንካ ይገልበጥ። ብኢየሱስ ስም ዝፋንካ ይገልበጥ። ጸሎትና ከይምለስ ዝዓግት ናይ ፋርስ መንፈስ ብኢየሱስ ስም ካብ ኣየርና ልቐቕ። ብኢየሱስ ስም ካብ ኣየርና ልቐቕ። ብጎይታ ብኢየሱስ ክርስቶስ ስም ልቐቕ። ኣብታ ምድሪ እቲኣ ዘለኹም ኣስታት 100 ትበጽሑ ጠንቆልቲ፣ ብኢየሱስ ክርስቶስ ስም ዝፋንኩም ንግልብጦ ኣለና። ብኢየሱስ ስም ዝፋንኩም ንግልብጦ ኣለና። ይቕሬታ፣ ከባቢ 1000 ጠንቆልቲ ኣለዉ ምድርና። ብኢየሱስ ክርስቶስ ስም ዝፋንኩም ይገልበጥ። ብኢየሱስ ስም ዝፋንኩም ይገልበጥ። ኣብ ምድርና ዘሎ ኩሉ ዓይነት ጣዖት ብሽም የሱስ ንግልብጦ ኣለና። ብኢየሱስ ስም ንግልብጦ ኣለና። ብኢየሱስ ስም ንግልብጦ ኣለና። ሰላም ንኤርትራ ንእውጅ ኣለና። ሰላም ንኤርትራ ንእውጅ ኣለና። በረኸት ንኤርትራ ንእውጅ ኣለና። ሃሌሉያ! ወንጌል ንኤርትራ፣ ሃሌሉያ! ብርሃን ንኤርትራ፣ ሃሌሉያ! ነመስግነካ ኣሎና እግዚኣብሔር ኣምላኽና። ክብሪ ብሰማይ፣ ክብሪ ብምድሪ ንኣኻ ይኹን። ብጎይታ ብኢየሱስ ክርስቶስ ቅቡእ ሽም። ኣሜን። ብሩኻት ኢኹም፣ ተባረኹ። ተባረኹ፣ ብሩኻት ኢኹም። ወዲእና ኣለና። ኣምላኽ ባረኩም። እቶም ኣብቲኣ ሚኒስትሪ ዓንተቦ ዝበልኳ ዘለኹም ኣሕዋት፣ ኣሓት፣ ኩላሃትኩም ትረፉልና ኢኹም። ኣብታ ናይ ማማ ሽውሃት ሚኒስትሪ ዘለኹም ሚኒስትሪ ትረፉልና ኢኹም። ዛልካ ንገረ? ኣይሰማዕኳን? ሙቭ ክገብሮ ይነበሩ። ኣነ ንገረ፣ ዋይ፣ ንምንታይ? እንተ ደኣ ኮንዳ? ደሓን እያ ነይራ።